ሕጂ ግንፍለና ኣሎ። እዚ ቶማስ ዝብልዎ ኣብ ሓንቲ ፊልም ሓንቲ ጓል ኣብኡ ትዋሳእ ነይራ። ኣርቲስት ስነ ጥበበኛ ንፍዕቲ ካብ ኤርትራ ትሒዛ ስነ ጥበበኛ እያ። ሕጂ ኣብቲ ናታ ስክሪፕሽን ዝተዋህባ እንዳሰርሐት ከላ ኣብ መንጎ ንዓኣ ኣውፂኡ ብካልእ ሽርሒ ካልእ ሰብ ኣእትዩላ። ከንፈርካ ክልስለስ። ኣይከምናትክን። ሓንቲ ግዜ ባድገመኒ ኬፍ ኣሎ። ታይ? Oh my God. ዋው። ዮ ወሳብ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ላሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳም ዝራኒ ኢና ደስ ዝባሎ ቪድዮታት እኒው። ሓደሽ ቤተሰብ ታሊኹም ኩለኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም ጀምሩ። ኣሕዋት ኣሕዋት ከም መጀመር ቪድዮና ክኾን እስኪ ብዛ ቪድዮ እዚኣ እንጀምር ኣሕዋት። ቅድሚ ሰብኣይኪ ዶ ድሕሪ ሰብኣይኪ ሙማት ይሕሸኪ? ቅድሜኻ ዶ ኣነ? ግርምሽ ቅድሜኻ ኣነ ይሙት። ዋት ማለት? ሓሲብኪ መልሲ። ቅድሜኻ። ሓሲብኪ መልሲ። ቅድሜኻ እስከ? ቅድሚ ሰብኣይኪ ዶ ድሕሪ ሰብኣይኪ? ቅድሜኻ። ንምንታይ? ኧረ ሰበይቲ ያ ከምዚ ዓይነት ኣንስቲ ለኒዋ እየን። እሺ ወይ ጉድ። እንታይ ገይሩ ኣነ እንድዒ? ሕሰቢ ሕሰቢ መጀመርያ። ከመይ? ምኽንያቱ ሲ እስኺ ተሞይትኪ እኮ ዓሪፍኪ ኣለኺ ማለት እዩ። ድሕሬኽስ ከቢድ እዩ ብጣዕሚ። ኣነ ኸያ ከብደኒ ብድሕሬኻ። ከመይ ግን ናትኪ ይሓይሽ ማለት ናይ ቆልዑ ኣሎ ማለት ሲ ሰበይቲ ቀዲመ ካብ ትመውት። ኣታ ሕደግ ዶ ለይስሓቅ ይትስሓቅ ኣሎ። እንታይ ዓይነት ጥያቄ እዩ እዚ? ኖ ኣባህላይ ተረዲኺ እንዲኺ ማለት ሲ ንደቅኻ። ንምንታይ ሕማቕ ትምነ? ንምንታይ ሕማቕ ትምነ? ሕደግ እንዶ ሕደግ ከምዚ ዓይነት ቪድዮ እዛኹም። ዋ ንቐፅል እስኪ። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸዓ ሓንቲ ቪድዮ ሒዘልኩም መፅእ ኣለኹ። እታ ቪድዮ ምርኣይዋ ኮመንት ከንብበልኩም እየ። ሃምቦፍ ባውፂ ሃምቦፍ ባውፂ እንትበሊዓሉ መሓዙትካ ሃምቦፈን ይስዕስዓሉ፣ ናትካ ሃምቦፍ ድማ ኣሎ ኢማንኹን ይሽተዐሉ። ሃምቦፍ ከተውፅኢ ዝኹሉ ቀሊበ ጅም ክትከዲና ጅም ፋካ ደፊዐ፣ ብፃዕዳ ኢደይ ገዲፈ ብፀሊም ኢደይ ለፊዐ፣ በሊዕኺ ሰቲኽስ ኢልክኒ ሚዐ። ጓል ድያ እኒኣ? ኧረ በስመ ኣብ፣ ኣነ እኮ ሰብኣይ እኮ ይመስልኒ። ትኸድለኺ ትመፅእ ምርዳእ ኣቢኒ፣ ቅድሜኽን ድሕሬኽን ተሓዋዊስኒ፣ ፕሊስ ከበልኸ ይፈግኣኪ በዚ እምኒ። እዚኣ ዝሰቐለቶስ መን የውርደልካ ሕጂ? ኣብኡ ሃሊኸ ናይ ሕልፍና ርኢልና እምቤታይ። ተንበርኪኽኪ ስርሒ፣ ላዕሊ ታሕቲ ክትብሊ እኮ ከፊእኪ። እቡሽ። እንታይ ከተጉድል እያ ጅም ትሰርሕ ዘላ? ዝርካበን ተጉድል። ኖ ኖ ኖ፣ ሎሚ እንታይ ኮይነ ኣለኹ ዓይነይ? ኩሉ ሰብ ሸሊሕ ኮይኑ ይረኣየኒ ኣሎ። ደግ ደግ። መንግስቲ ሃምቦፉን ኣለቶን የዋርስ ክለምያ ሓፍተይ። ሕማማት እዩ። ኣነ ይጻረፍኒ እየ። ጾም ምስ ተወደአ ሪፖስት ክትብላ ክጽበየካ እየ። ወይ ጉድ ኣሕዋት ከቢድ እዩ። እስኪ ንቐጽል። ግዜ ተመጢጡ ክብል ንዓና መጢጥና። ተመጢጡ ተመጢጡ ዋላይ ንኽዕሎ ማስዳይ ኣነ። ግዜ ተመጢጡ ክብል ንዓይ ዋላ ንዓና ዋላ መጢጥና። መዓልቲ ደሓን እቶ። ንዓና እውን መጢጥና ደሳሪት እያ። እስኪ ንቐጽል። ሕቡሽ ዶ ቪድዮ ምስራሕ ከየቋርጹ፣ ሕቡሽ ከኣ ኮመንት ምጽሓፍ ከይሓምቁ፣ ካብ ሕቡሽ ብሕቡሽ ናብ ሕቡሽ እዩ። እሺ። እዛ ሓፍትና ጸርፊ ክልኩል ኢላ ሕምበለል እናበለት ትስዕስዕ ኣላ። ሕቡሽ ከኣ ኣብ ኮመንት ምስ ጤል ዝምተኣሳሰር ጥራይ ኮመንት ይጽሕፉላ ኣለዉ። እታ ቪድዮ መርኣይዋ ኮመንት ከንብበልኩም እየ። ኣረ ከይትወድቂ። ኣብዚኣስ ኣፍቅደልና ጸርፍዋ ኣፍቅደ ግደፍ። መርፍእ ትውጋ ዘላ ጤል መሲላ። ውደቂ በሊ ቁሩብ እንተፈኹሰኪ። እሺ። እውይ፣ ኣብ ርእሳ ጆክ ዝኣተዋ ጤላ ዘኪራትኒ። ዕንክሊል እያ ትብል ኣብ ርእሳ እንትን ኣትያ ጤል። ቀደም ቅርና ዝሃረምክዋ ጤልና ዘኪራትኒ። ኣጣል ጥራይ ድን ዝከራኹም። ጤል ጎቦ ተበልናኪኸ ምስ ጸርፊ ዶ ትሕሰብ? እንታይ ደኣ ደሊኻ? ግደፍ ግደፍ፣ ሕቡሽ ኣብ ጸርፊ ምንም መስምዒ የብልናን ኢና ኣሕዋት። እስኪ ንቐጽል ናብ ቪድዮና። ምንታይ ሰላም ትሕሸካ ብሉኒ ከለዉ ከ ኣሰይ ወዲ ኣይተነ ኣነ ጸኒኺ ኣይንዓጽወክን ኢና ቪድዮ። ኣንቲ ማርያም፣ ኣንቲ ማርያም፣ ኣንቲ ማርያም፣ ሎሚ ኩኒ፣ ኣንቲ ኪዳነ ምህረት። ዘረብረዮ ስምዑ። ኣቲና እንታይ ደኣ ትምህለል ኣለኻ? ሰምዑ ኣለኹም ዶ? ወይለከ። ማርያም ማርያም ኢሉ ለዘረበ ያኽ ምስኪናይ። በብሓደ ፍቕርኻ ግለጸለን እሞ ናይ ዝሰለጠካ ከምዚ ሰንዱ እሞ እምንኻ ዝዓለበታ ሽፋ ገብረልካ ኸውን። ቀጽል። ሜሪተይ፣ ሜሪተይ፣ ኣነ ሕቶ ኣላትኒ። ዋ፣ ዘርኦም ኣስላማይ ድዩ? እንታይ ደኣ ምረጽ ትብሎ? What? ወይለከ። ዋ፣ ዋ፣ ኣውርዳ፣ ኣውርዳ፣ ኣውርዳ። ኣውርዳ። ምልዓል ዳኣ እንታይ ኣምጽኦ ዳኣ እዚ ደኣ ንሓድነት ናብ ሓደጋ ዘእቱ ዘረባ ኣምጽኦ ዳኣ ኣብ ፖለቲካ ኮይኑ ፊት ጀምዓ። This girl is racist. ዋ፣ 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 ዘርኦም። እወ። እንታይ ኣምጽኦ ዳኣ ሃንደበት ከዳ ጥር ኢልካ ከዳ ሓድነት ናብ ሓደጋ ከተእትዉ ከዳ ክርስትያን ኣስላማይ ትብሉና እሱ ገዲፍና ሕጂ ዘርኦም ምረጽ ይብላ ኣለኹ ኣነ። ዋ። መዓት፣ መዓት ኣለና፣ ኣርእስቲ ኣለና፣ መዓት ዝዛረብ። እንታይ ኣለካ ኮለል ዘብል በዳል። ወይ። ኣነስ ካብ ሕጂ ኣሓተትኩ፣ ንሱ እዩ ድሓተኒ ነበረ። ወይለይ፣ ተዛሪበ። ዘርኦም ያኺ እስኪ ንቐጽል። ቅልጡፍ ሕቶታት ብን ዝጅምር። ን። ን። እወ። ቀልቀሉ ኩሉ ዝፈትዎ። ቀልቀሉ ኩሉ ዝፈትዎ። ንህቢ። ብዓይኒ ዘይረአ ብእዝኒ ዝስማዕ። ንፋስ። ምስ ኣረገ ዝሕደስ እንስሳ ኣዝዩ ሓያል። ምስ ኣረገ ዝሕደስ እንስሳ ኣዝዩ ሓያል። ምስ ኣረገ ዝሕደስ? እንስሳ ኣዝዩ ኸኣ ሓያል። ንብሪ። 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 ንብሪ፣ እወ። ምስ ኣረገ ዝሕደስ እንታይ ማለት እዩ እቲ ሳራ? ምስ ኣረገስ መሊሱ ዝሕደስ ኣዝዩ ሓያል እንስሳ። ክነጥረካ? እወ፣ ንጠርያ። ኣዝዩ ዝፍራሕ ዝኽበር። ንጉስ። ኣዝዩ ዝሕንቀቕ ዝፍቶ። ንእሽቶ። ሰብኣይ። ኣቕሓ ኢልና? ኣቕሓ ኢልና? ኣቕሓ ኢልና እንታይ ንብል? ንብረት። ኣያ ጆከር ኣብ ቁማር ዝጥቀመላ ዝነበረ ዘረባ። ኣያ ጆከር ኣብ ቁማር ዝጥቀመላ ዝነበረ ዘረባ። ቁማር ክትጻወት ከሎ። ኣይቋመርኒ፣ ንኽድ። ሞሱስ ተቋሚሩ እዩ፣ ተዛረባ ጥራይ። እሞ ካበይ ከምጻ? ክነጥረካ? እዎ፣ ንጠረ። ክልተ ነጢርካ ኣለኻ። ስም ናይ ወዲ ብን ዝጅምር። ንጉሰ። ሓንቲ ካብ ተኸታታሊት ፊልም። ሓንቲ ካብ ተኸታታሊት ፊልም። ንጣብ ዝኽሪ ዘመን። ሓንቲ ካብ ደርፍታት ተስፋኣለም ቆርጫጭ። ሓንቲ ካብ ደርፍታት ተስፋኣለም ቆርጫጭ። ያጨኒቓቶ፣ ዋ። ክነጥረካ? እዋ። ብን ዝጅምር፣ እዋ። ሽልማት ኣለዎ። ንኺድ። ሓንቲ ካብ ደርፍታት ተስፋኣለም ቆርጫጭ። ንብሪ። ንብሪ፣ ብጣዕሚ። ካባኻ ንዝረሓቑ ወይ ንዝተሰደዱ ንጥቀመሉ። ብን ዝጅምር? እወ። ካባኻ ንዝረሓቑ? እወ። ንዝተሰደዱ ወይ ከዓ ንዝተሰደዱ ንጥቀመሉ ቃል። ክነጥረካ? እዋ። እዋ። ኣጨኒቓቶ፣ ብጣዕሚ ኣጨኒቓቶ። እዋ። ኣብ ህይወትኪ ወይ ድማ ኣብ ሙሉእ ህይወትኪ ክንደይ ናይ ፍቕሪ ሕቶ ቀሪብልኪ ነይሩ? ከቢድ። ከቢድ ፍቕሪ እሱ ደኣ። ማለት ኣነ ዝሓተተኪ ባሰ ንዓኺ? ብዙሓት። መዓት። ማለት ንዓኺ? ቁጸሪ ምስ ትሕሰብ እስቲ እሞ በቃ። ኧረ በስመ ኣብ። እንታይ ዋ፣ ቆጺርካ ይውድኡን። ብዙሓት እዮም። ብጣዕሚ። ማለት ንዓኺ? ዋ። ሕደግ ብሓቢብቲ ሕደጊ። ምሽ? ረፈ ቢልክዮም ነይርኪ ማለት። ኣይ፣ ተኸተሊ። ሶሪ። ኣብ ህይወትካስ ክንደይ ዝኣክል ናይ ፍቕሪ ጥያቄ ተጠይቕካ? ብዙሕ እንድዩ። ኣይትሰክሱ እስኪ፣ ኣይትሰክሱ። ሓቂ እንደ ተናገሩ እንታይ ኢኹም ኮይኖም? ወይ ሓደ ሓንቲ ለይ ጥያቄ ሕዚ ኣይትሰክስ። ሓቂ ብዙሕ እንድዩ ምናምን ይብሎ። እተን ዝዝክረን ግን ሓደ ሓሙሽተ። ሓሙሽተ። ንጻረፍ ድሓን ጾም እዩ እኒኦ እኮ ዶ ግደ? ኣብዚ ጭሕሚ ዝናለ ብረ። ዝጭሕምና ኣሎ። ንዓኻ ማለት እዩ፣ ክንደይ ካብ ደቂ ኣንስትዮስ ክንደይ ሻዕ ናይ ፍቕሪ ሕቶ ቀሪብልካ ይፈልጥ? ኣነ ከም ቀሪቡኒ ይፈልጥ። ይሞቸኻ፣ በቃ ከምዚ ማለት ለይምስካስ። ለይ ምሕሻይ ኣይተሓሽዩ። ግን ከፍቅር ይደልዎ። ከፍቅር ይደል ሲግማ። ኧረ የለይ ሲንኻ ኢኻ እምበይ ተፍቅር ይደል ኢኻ ይኾነ። እስካ ሕዚ ክንደይ ናይ ፍቕሪ ጥያቄ ትጥየቅ ኣላ? ሓደ ቢያንስ ሓደ 10 ዝኸውን። ኣይትሰክስ ብሮ፣ ሕደግ እንዶ ኣይትሰክስ። ማይ ጋድ። 10 ዋ ነገሩ ጭሕምኒ ገለኒ እያ። እሺ ምላሽካ ከ እንታይ ነይሩ? እንታይ ደኣ ኣፍቂረካ ተይልሃና ናይ ግድን እሺ ክብል ኣነ ይርደላ። ን10 ንሸቃ? እንታይ ደኣ? እዋይ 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 እዋይ። እሺ ንቐጽል፣ እንታይ ኢላ ንብል እያ? ከንፈርካ ክልስልስ። ኣይከምናትከን። ማለት? ሓንቲ ግዜ ባድገመኒ ኬፍ ኣሎ። What? ምልኣት ልቢ። ኣነ ግን ገጽ ከፊትካ ዓርኪ ደስ ይብለኒ ነይሩ፣ ግን ደሓን ሎሚ ክረዳእልኪ። Thank you ዝያዳይ። ካልእ መዓልቲ ግን ዓቕሊ ይገብርኒ። ወላ ኣነ። እሞ እንታይ ንፈደስ ዶ? ክወጽእ ይኾን? እወ፣ ንውጻእ። ሙሉእ ለይቲ ክዝክረካ ክሓድር እየ። ወላ ኣነ። ይኽእል እኮ እዩ። Love you. I love you too. Bye. Bye. ወይ ፊሊ ወዲኻዮ ድማ። ሄሎ። ሄሎ፣ ናይ ሓንቲ ለይቲ። ፈጣሪ ደጊኡ ጸባቢቑ ውሽጡ ዝረስዖ። ኣቲ ጓል። እሞ እንታይ ደኣ ክብለካ እየ? ኣብቶም ንዓኻ ዘገድሱ ትግደስ ኮይንካ ኣይተሰማዕካኒ። ብጉዳይካስ ኣነ ክድውለልካ? ኣይትሓፍርን ዲኻ? ደውለይ ኢለ ዶ ገዲደኪ? እወ። ከምዚ ናትካ ብጉዳዮም ዘይግደሱ ባዕልኻ ተገዲስካ ንክትድውለሎም እዮም ዘገድዱ። ብዝኾነ ኣብቲ ቦታኻ መጺአ ነይረ ግን ኣይጸናሕካንን። ለቢምካ ዲኻ? ዓሻ ኸ ነይረ ድየ? ብርግጽ። ኣብዚ ሎሚ ግዜ ከምዚ ናትካ ቁመና ሒዙ ይትረፍ ዶ መኪና ክሓጽብ ነብሱ ከማን ባዕሉ ይሕጸብ እዩ። ኣቲ ጓል፣ ኣብዚ ንኸይዓጸኹኻ ከለኹ ዘደወለኪ ጉዳይ ንሱ ዲኻ ዝኣለኪ? ስምዓኒ እንዶ፣ ኣብዚ ዋርድያ ናይ ሸላስ ቤላ ምድማዕካ ሰብ ቀልጢፍካ ምዕጻው ባህ እዩ ዝብለካ ምሽ? ብዝኾነ ኣብቲ ቦታኹም ኣለኹ፣ ብጉዳይካ ከዕልለካ ምደለኹ። ንዓይ ደገድስ ድዩ ዋላ ንዓኺ? ኣነ ስለ ዝፈልጠካን ሓንቲ ለይቲ ከኣ ጥዑም ስለ ዝሓደርናን ሓቂ እናፈለጥኩ ስቕ ከይብል ኢለ እየ እምበር፣ ዋላ ሓንቲ ዝጥቀሞ የብለይን። ንዓኻ ግን ጸላኢኻ ትፈልጠሉ እዩ። ኣይ። ኣብኡ ኣለኻ ሕጂ? መጻኹ። ጠዋሊ። ኣሕ፣ ወይ ጸባይ ከቢድ እዩ። እስኪ ንቐጽል። ኣፍቅረና እሞ ልብኻ ክንሰብሮ፣ በቃ ክንጠልመካ፣ ገለ መለ ትብላሲ፣ ነታ ሓንቲ ከም ሓሙስ ዝጥምታ ዝነበርኩ ሰበይተይ ክትከውን ድምነያ ዝነበርኩ ከማንሲ፣ ሰብኣይ ክትሕዝ፣ ኣብ ሪሌሽንሺፕ ክትኣቱ ገይረ እየ። So there is no way ንስኺ ንዓይ ልበይ ክትሰብሪ። ክልተ ቆልዑ ከማንሲ ወሊዳ ኣላ ሕጂ። እሺ፣ ተልካ ላ እንታይ ንብለካ ንሕና? ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ደይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ነብስኻ ከም ዘላታ ተቐቢልካ ደረጃኻ ምውሳኽ እዩ እቲ ዝሓሸ። እንተዘይኮይኑ ከምዚ ኮይነ፣ ኣነ ከምዚ ወዲቐ፣ ኩስቶ ብላዕሊ ኸይዱ፣ you don't have any idea። ከይትግረሙ ማለት እዩ። ዝኾነ ሰብ ትርእይዎ ጸቢቑ፣ ተኸዲኑ፣ ሃፍቲሙ፣ ተቐይሩ ገለ፣ you don't know all the story። እንታይ ፓዝ ሓሊፉ ከምኡ ኮይኑ፣ you don't have any idea። ፋይት እዩ። ኣብዛ ዓለም ቃልሲ እዩ። ኣብ ዘለኻ ሃሉ ማለት እዩ። ከይትግረሙ፣ ዮናስ ሃይለ ዝበሃል ጸሓፋይ ኣብታ ሜላታት ዕዉት ህይወት ትብል መጽሓፉ እንታይ ኢሉ መሲልኩም? ነብስኻ ኣብ ውድቀት ኣብ እትርከበሉ እዋን ሰባት ዘይሓግዙኻ ዘይኮነ፣ ንስኻ ንነብስኻ ዘይትሕግዛ ከይትህሉ ብምስትውዓል ክትሓስብ ኣለካ ኢሉ። እብን ሰባት ክሕግዙኻ እንተኾይኖምሲ እብለኩም ኣለኹ ካብ ተመኩሮይ። ሓገዝ ከም ዘድልየካ ዘሎ ንኽትነግሮም ጸዓትን ሓይልን ጥበብን የድልየካ እዩ። ተስፋ ተቖሪጽካ ግን ወዲእካ ኣለኻ። ትኽክል እዩ ሎጊ ባባይ ዞይ። ደስ ደስ በሃሊ መደባት እዮም ዘለዉ። እስኪ ላእቲኹም ኣብ ዩቲዩብ ቼክ ገብሮ ኢኹም። ፖስት ገይሩ ይመስለኒ ሕሳላ። እስኪ ንቐጽል ብዛዕባ ቶማስ ሓደ ሓደ ቪድዮታት እኒኦ ኣሕዋት። እስኪ ንርእዮም። ዳዊት እስኪ ብዛዕባ ቶማስ ይገልጸሎ ንረዮ። ትቕልጠን እምበር ኣምጺኻ ኣብዚ። በቃ ሕጂ ደኣ ሰለስተ ኣርባዕተ ክልተ ቆልዑ ወሊድና ኢና። ዋላ ንዓይ እንተጸልአ ንውላዱ ክብል ግን ካብ ከባቢየይ ዕንክሊል እንዳበለ ክነብር እዩ። ኣብ ከባቢየይ ዕንክሊል እንዳበለ ከም ዝነብር ገይረ ናይ ደቀይ ገንዘብ እንዳበላዕኹ ክነብር እየ ኢለን ንሰብኣየን ኣብ ጎደና ዝድርብያ። ንሰብኣየን ደቆም ምርኣይ ዝኸልኣ። ከመይ ጌርካ ኢኻ ሕጂ ሲንግል ማም ዶ ገለመለ ኢልካ ክተእምነኒ ትፍትን? እንታይ ማለት እዩ? ኣደ ትርጉም ኣደ ድዩ ጠፊእኒ? ሓንቲ ነገር ክብለክን ዝደሊ። ኣብ ታሪኽ ህይወት፣ ኣብዚ ማስ ሜድያታት እውን ንሰምዖ። እዞም ቆልዑ ኣዲኦም ቀቲሎም ዝበሃሉ ቆልዑ መብዛሕትኦም ብዘይ ኣቦ ዝዓበዩ እዮም። ሶ ብኢድ ውላድክን ክሳብ ትጠፍኣ ደም ናይ ሰብኣይክን እንዳሰተኽን ንግዜኡ ንበራ። መወዳእታኽን ግን ኣይክጽብቕን እዩ። እስኪ ኣሕዋት ናይ ዳዊት ቪድዮ ከምቲ ዝሪኣኹሞ እዩ ብዛዕባ ቶማስ ተላዒሉ ዝነበረ እዩ። ሕዚ ንቶማስ ብዙሕ ቅሬታታት እዮም ዘብፅሑ ዘለዉ። እስኪ ካብቶም ቅሬታታት ሓደ ኣዶ ብሌና ምስ ጓል ምናምን ትበሃል ይነቕፍኦ ነይረን። እስኪ ንረዮ። ሕጂ ግንፍለና ኣሎ። እዚ ቶማስ ዝብልዎ ኣብ ሓንቲ ፊልም ሓንቲ ጓል ኣብኡ ትዋሳእ ነይራ። ኣርቲስት ስነ ጥበበኛ ንፍዕቲ ካብ ኤርትራ ኣትሒዛ ስነ ጥበበኛ እያ። ሕጂ ኣብቲ ናታ ስክሪፕሽን ዝተዋህባ እንዳሰርሐት ከላ ኣብ መንጎ ንዓኣ ኣውፂኡ ብካልእ ሽርሒ ካልእ ሰብ ኣእትዩላ ኣብቲ ናታ ቦታ። እዋ። እታ ጓል ካብዚ ሚድያ ካብዚ ናይ ስነ ጥበብ ደስኪላ ጠፊኣ ማለት እዩ። ኣብ ዝኾነ ስነ ጥበብ ዝገበረቶ ንሱን ካልኣይቱን ካልኣይቲ ከኣ ኣላቶ ጓል ጓል ከኣ ኣላቶ። ብራቮ ዊንታ። እወ ዊንታ ሽማ ፅሒፎማ እዚ በዓል ታሪኽ እዩ። እዚኣ ዊንታ ትርኢ ኣለኺ፣ ፅንሒ ነገረኪ ኣዛርበኒ። እዚኣ ዊንታ ትርኢ ኣለኺ፣ ዊንታ ሽማ ካብ ቀደም ምስ በዓል ሞሞና ገለ ከማን ሰሪሓ ነይራ። ኣብ ዝኾነ ናይ ደርፊ ገለ ኣብኡ ኣትያ ነይራ። እዛ ዊንታ ብሰንኪ ቶማስ እያ። ሓንሳብ ሓንሳብ ደቂ ሰባት ኣብ ውሽጥኹም ሒዝኩሞ ስቕ ኣይትበሉ፣ ወይ ከዓ ሰብ እንተጠፊእኩም ኣበይ ኣሎ ኢልኩም ደሃይ ሕተቱ። ተረዲእኩም ኣሎ? ሕተቱ፣ እንታይ ኮይና እንታይ ኮይኑ በሉ። ኣነ ዝፈልጦ ብዛዕባ ዊንታ 1100 ጉድ ኣለኒ። ንሱ ዝገበራ እዚ ቶማስ ማለት እዩ። ምስ መን ተሻሪኹ? ምስታ ሓንቲ ዊንታ ተሻሪኹ። እቲኣ ሓንቲ ዊንታ ክልቲኦም እቲ ናታ ቦታ እታ ሓንቲ ዊንታ ብጣዕሚ እየ ዝፈትዋ ነይረ። እታ ሓንቲ ዊንታ መኮነን ትበሃል፣ ብጣዕሚ ብጣዕሚ እየ ዝፈትዋ። እዚ ኩሉ ጉድ ሽርሒ ምስ ፈለጥኩ ግን ለካ ሰብሲ ወደይ ለባም ለባም እንዳተፃወተ ከምዚ መልሓስ ለመጭ እንዳበለ ኣብ ቅድሚ ህዝቢ ጥዑይ እዩ ዝመስል። ናይ ብሓቂ ግን ተመን እሳ እታ ዊንታ ትበሃልን እዚ ቶማስ ዝበሃልን ነታ ሓንቲ ዊንታ ሽማ እባ ፀሓፍዎ። ዊንታ ዊንታ ትበሃል ነዚ ኩሉ ናታ ስነ ጥበብ ካብ ኤርትራ ሳሕል ፅንሒ ፅንሒ ክነግረኪ። ኣብኡ ከለኻ ሓደስ ብቪድዮ ወላ ከፊትዎ ሲ ከምዚ ስለምንታይ ትዛረብ ኢልዎስ ክላእ ብራዘረይ ስቕ በል ምስ በሎሲ እንታይ ኢኻ ብብራዘረይ ጥራይ ኩሉ ግዜ ትሽፍነኒ ኢልዎ። ቪድዮ ተሰሚዕክያ ማለት እዩ። ከምኡ ዓይነት ኣሎ። ተረዲኽኒ? ሰሚዕክያ። ንሕና ደቂ ሰባት ማራ እንታይ ሽሙ ኢና ከምዚ ነብስና ክንፈቱ መዓት ኢና። ብጣዕሚ ሰልፊሽ ኢና ደቂ ሰባት ክንበሃል ካብ ነብሰይ ጀሚሩ። ምክንያቱ ሓደ ሰብ ክጠፍእ ከሎ ወይ ክድስክል ከሎ ወይ ከዓ ከምዚ ብፍላይ ፍሉጣት ሰባት ከምዚ ናይ ጥበብ ዘለዎም ሰባት እንታይ ኮይኖም ክንብል ኣለና። ንምንታይ ከምዚ እንታይ ኮይና ዊንታ ደይ ንብል ሕቶ። ዊንታ እቲኣ ሓንቲ ዊንታ እዚኣ ዊንታ መኮነን ደይኮነት እታ ሓንቲ ዊንታ እንታይ ኮይና ዊንታ ደይ ንብል። ንምንታይ እሳ ከምኡ ድያ ነይራ? እሞ ከዓ ንፍዕቲ ስነ ጥበበኛ ካብ ኤርትራ ትሒዛ ዊንታ መኮነን እኮ ሕጂ እያ ጀሚራቶ ኣዲስ ኣበባ። መን ከእትይዋ? ዊንታ እታ ሓንቲ እያ እትያታ። ንዓኣ ፎጋ ኣውፂኣ ሽርሕን ጉርሕን ገይሮም ኣብ ዝኾነ ቦታ ከም ደይትኣቱ ኢቭን ንሶም ዝሰርሕዎ ንሳ ደላቶ እታ ሓንቲ ዊንታ ዝሰርሓቶ ፊልም ከም ድድስክል ገይሮም ዝሰርሕዎ ደሎ በዓል ቶማስን እታ ሓንቲ ዊንታን እዮም። ኣይትፈልጡን ኢኹም ንስኹም። ሓቂ ራእይ ሓቂ ብሉ ከሎ ኣብ ታሕቲ ሰባት ክፀፍሑ ከለዉ ማዕረ ክንደይ ተንኮለኛ። ፅንሒ ፅንሒ ጓል ሳሕል ጓል ሳሕል ጓል ሳሕል ፅንሒ። ሕጂ ናብ ካሊእ ከይነብላ ኢልና እምበር ብልቢ ይብለ ከለኹ ኣነ ንሳ ወላ ኣይፈልጣ እየ። ተረዲኽኒ? እመኒ ኣይትእመኒ ንዝድየብ ትብልዮ ዘለኹ ቆልዓን ህጆም ፅሒፎምለይ። ተረዲኽኒ? ብኸምኦም ኣጥፊኦሞም። ተረዲኽኒ? ካብ ጫፍ መፂኹም እንዳበሉ በላዲተይ ቶማስ በዓሉ ይብለኪ ዘለኹ ካብ ጫፍኹም መፂኹም ወላ በስመራ ዓበይ እምበር ኢሉሲ ንዊንታሲ ሰጒጉዋ ይብሉ ከለዉ እመኒ ትእመኒ ጓል ሳሕል ተረዲኽኒ ኣዲተይ? ካብ ጫፍ ካብቲ እንዳነሩ ካብቲ ፔሪፈሪ ትብልዎ ዘለኹም ማለት ካብ ሰንዓፈ መፂኣ ግነ በስመራ ከምኡ ዓይነት ይብሉ ከለዉ ተረዲኽኒ? ብኸምኡ ስለ ዝመፀት ቶማስ ግን በዓል ቶማስ እዮም ግን ከምኡ ገሮም ዝዛረቡ ይብሉ ከለዉ ተረዲኽኒ ጓል ሳሕል? ሕጂ በዓል እዚ ከምኡ ዓይነት ዝገብሩ ረሳሓት እዮም። ነቲ ንፁህ ወዲ ኣስመራ ነቲ ለባም ወዲ ኣስመራ ወላ ባዕላ ኣዱ እዚኣ ኣምፂኣታ ዘላ ጓል ሳሕል ሓቅላ ወዮ። እስኪ ኣሕዋት ቪድዮ ብቻ ከምቲ ዝሪኦኹሞ እዩ ዝመስል። ጎጆ ትፈልጥዎ ኢኹም። ሓደ ለፍላፊ እዩ በቃ ብጣዕሚ ማለት ሰብ ከፀልም ዝውዕል ምናምን እዩ። ሕዚ ርግጠኛ እየ ኣነ 100% ርግጠኛ እየ። ሕዚ ቶማስ ነዘን ሲንግል ማማት ምናምን ፀሪፉን ምናምን ካብኡ ጎጆ እንታይ ኮይኑ ምስዘን ሲንግል ማማት ምስ ኣዱ ብሌና ምስ ጓል ሳሕል ብቻ ምስ ዳህላክ ምናምን ኮይኑ ንቶማስ ይፀርፎ ኣሎ። ሕዚ እንታይ ደልዩ እኒሀ እዚ ጎጆ? ኮይን በቃ ናይ ገንዘብ ናይ ቲክቶክ ቅርሺ ደልዩ እዩ ማለት ብከም ስራሕ እዩ ዝጥቀመሉ ሶሻል ሚድያ። ሕዚ ሓደ ሰብ የፀልም ኣሎ። ሕዚ ማለት ቶማስ ትኽክል እዩ ተናጊሩ ማለት እዛ ልመሰለቶ ርእይትዮ በቃ ሲንግል ማም ከምዚ ከምዚ ሲንግል ማም ምዃነስ ክኹራዕ የብሉ። ሲንግል ማም ኮይኑስ ለሕዝን እዩ እምበይ ሲንግል ማም ኮይኑ ሲንግል ማም ሓንቲ ጓል ሲንግል ማም ብምዃና ኣየኹርዓ ኢሉ ትኽክል እዩ ተናጊሩ። ንባዕሉ ሓሳብ እዩ ሓሳብ እዩ ገሊፁ። በቃ ሓሳብ ተኮይኑ ሓሳብ እዩ ምንም እዚ ላብ ካሊእ ጉዳይ ለባእስ ላብ ፐርሰናሊ ዊንታ ትበሃል ከምዚ ገይሩ ውፅእዋ ካብ ፊልም ምናምን ምናምን ኢልኩም ኣይተፀልምዎ። ትኽክል እዩ ተናጊሩ። ጎጀለ ትፈልጥዎ ኢኹም። ሰብ ምጽላም ይስራሑ እንዶም ብዙሕ ቪድዮታት ፖስት ይጸርፍዎ ነይሮም። ኣዱ ብሌና፣ ጎጆ፣ እሳዛ ጓል ብዙሕ ላሪኹ ነይሩ ቲክቶክ። ብቻ ሰብ ተለይ ንጸልም ጽቡቕ እዩ። ቶማስ ሓሳዊ እዩ ተናጊሩ። እስኪ ንስኹም ሓሳብኩም ኮመንት ላገለጹ መሓት ንቐጽል እስኪ። እዛ መልእኽቲ እሞ ርእይዋ፣ ብፍላይ ኡጋንዳ ዘለኹም፣ ሰላም ንዓኻ ሓወይ ነሽነሽ፣ በጃኻ ርእያ እዛ ደብዳበይ። ኣነ ኣብ ኡጋንዳ እየ ዝነብር ዘለኹ። ኣብዚ ዝነብሮ ዘለኹ ካምፓላ ድማ ሓደ ዘደንጹ ነገር ይግበር ኣሎ። ንሱ ኸኣ ኣብ መንጎ ኤርትራውያን ባእሲ ብጉሩፕ ኮንካ ጀሚሩ ብኣውራጃ ፈላሊኻ ንሰብ ምህራም። ሓደ ሰብ ኣብዚ ሰሙን ብኸቢድ ቆሲሉ ኣብ ሆስፒታል ኣሎ። ሎሚ ኣብዚ ሕጂ ሰዓት ከኣ ገና ይቕጽል ኣሎ እቲ ባእሲ። ኣብዚ ምሸት ሕጂ ኣብ ቻላንጋ ገዛውቲ ብኣእማን እንዳደርበኻ ቤትሮ እንዳሰበርካ ይቕጽል ኣሎ። ፕሊስ ስግኣት ኣለና ተዛረብላ ይብል ኣሎ። ክቡራት ኣሕዋት፣ ብፍላይ ኣብ ኡጋንዳ ዘለኹም ብብዝሒ ከምዚ ዓይነት መሰጅ ክመጸኒ ቀንዩ። እንተ ደኣ ኣብ ሜዳ ተዛሪብናሉ መሊሱ ከይገፍሕ እቲ ጉዳይ ኢልና ስቕ ኢልና ማለት እዩ። ግን ክዕጾ ኣይከኣልን። ተደጋጋሚ ከምዚ ዓይነት መሰጅ ይመጽእ ኣሎ። ኣነ እንታይ ክብለኩም እየ ዝደሊ፣ መንእሰያትኩም ስምዒት ክህልወኩም ይኽእል እዩ። ብሰንኪ ቁማር ዝጀመርኩሞ ወላ ብሰንኪ ገለ ዝጀመርኩሞ ጉዳይ ናብ ዓዲ ናብ ኣውራጃ ይበጽሕ ይህሉ እዩ። ግን ካብ ስምዒት ወጺኹም እዚ ጉዳይ ርእይዎ። ኣብ ኡጋንዳ መንእሰያት ጥራይ ኣይኮንኩምን ዘለኹም፣ ክንደይ ዓበይቲ ሰባት ኣለዉ፣ ከምኡ እውን ክንደይ ሰብ ሓዳር ወይ ክንደይ ቆልዑ ንኣሽቱ ኣለዉ። በቲ እስኹም ተምጽዎ ሰበብ ድማ እቲ ካልእ ኣብኡ ዘሎ ስደተኛ ክልከም ስለ ዝኽእል፣ በጃኹም እዚ ዝግበር ዘሎ ባእሲ እቲ ድዩ ጀሚርዎ፣ እቲኦም ድዮም፣ እቲኦም ድዮም ገለ ከይበልካ ብዝተኻእለ መጠን ካብ ስምዒት ወጺኹም ነዚ ነገር ክተቋርጽዎ። እቲ ኣብ ነናሕድሕድካ ዝግበር ዘሎ ባእሲ ድማ ክንጽይኖ እዩ ዝግብኣና። ኣይኮነን ይበኣሱ ኣለዉ፣ ይበኣሱ ኣለዉ፣ ብብዝሒ ይዝርጋሕ እንተ ደኣ ጀሚሩ ግን እዚ ኣብ ደገ ዘሎ ንዓኹም ርእዩ ኣይበኣስን እዩ። ኣብዚ ብኸምዚ ደቂ ዓዲ ብኸምዚ ይበኣሱ ኣለዉ እሞ ንሕና ኣብዚ እቲ ባእሲ ንቐጽሎ ኢሉ ኣይበኣስን እዩ እቲ ሰብ። ኣብ ማስ ሜዳ እዩ ክፍክር ገለ ብኣካል ተራኺቡ ገለ ተቋጺሩ ግን ኣይበኣስን እዩ። ክቡራት ተዓዘብቲ፣ እቲ ዝኸፍአ ጸገም ግን እንታይ እዩ ከምጻልኩም? ጽባሕ ንግሆ ኤርትራውያን ኣብ ኡጋንዳ ዘለዉ ከምዚ ኣጋጢምዎም ምስ ተባህለ ክላእ ዘይጸጊቦም እዮም፣ ዘይነናሕድሕዶም እዮም ዝበኣሱ፣ ባዕሎም ፈልጡ እናበለ እቲ ሰብ ንዓኹም ይሸለል ክብለኩም ማለት እዩ። ስለዚ በጃኹም ብዝተኻእለ መጠን ነቲ ክንብል ክንፈልጥ ኣይንደልን። ብሓበራ ግን ኣብዚ ባእሲ ትሳተፉ ዘለኹም ኣሕዋት በጃኹም ካብ ስምዒት ውጽእ ኢልኩም ነዚ ጉዳይ ርእይዎ ኢለ መልእኽተይ ክሕልፍ ይደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እስኪ ኣሕዋት ናይ ነሽነሽ ቪድዮ ብቻ ከምቲ ዝሪኦም ወይ ዝመስል የውጋስና ልማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመይሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።